ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 30 መጋቢት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛሬ። ብቐንዲ ነጥብታቱ ክንፍልም። ኣብ ንኡስ ዞባ ጊንዳዕ ኣዋጅ ሕጊ ዕዮ ዝምልከት ኣስተምህሮ ንወነንቲ ትካላት ተዋሂቦም። ኣብ ንኡስ ዞባ ኣስማጥ ክታበት ህፃናት ጽቡቕ ውፅኢት የመዝግብ ኣሎ። ሓረስቶት ንኡስ ዞባ ሽዕብ ትሕተ ቅርጺ ሕርሻ ብወፈራ ጸጊኖም። ፕረዚደንት ዓብዱልፈታሕ ኣልሲሲ 92 ሚእታዊ ድምፂ ከም ዝረኸበ ተቓሊሑ። ሩስያ ኣብ ልዕሊ ዲፕሎማሰኛታታ ዝሰጎጋ ሃገራት መልሰ ግብሪ ክትወስድ ጀሚራ። ፕረዚደንት ትራምፕ ኣብ ሶርያ ተዋፊሩ ዘሎ ሰራዊት ኣሜሪካ ኣብ ዝሓፀረ እዋን ክወፅእ ምዃኑ ገሊጹ። ዝርዝር ዜና። ቤት ጽሕፈት ዕዮን ሰብኣዊ ድሕነትን ኣብ ንኡስ ዞባ ጊንዳዕ ንኣዋጅ ሕጊ ዕዮ ቁጽሪ 118/2001 ምርኩስ ብምግባር ንወነንቲ ትካላት ብሕትን ሓለፍቲ ትካላት መንግስትን ኣስተምህሮ ሂቦም። ኣብቲ ቤት ጽሕፈት ከም ተቖጻጻሪ ኮይኑ ዝሰርሕ መንእሰይ ያሲን መሓመድ ንመሰላትን ግቡኣትን ሰራሕተኛታትን ኣስራሕትን ሓፈሻዊ ዝምድናታት ኣብ ስራሕ፣ ትሕዝቶ ውዕል ስራሕን ካልእን ኣመልኪቱ ኣብ ዝሃቦ ኣስተምህሮ፣ ግዴታታት ኣስራሕን ሰራሕተኛን ብመንጽር ሕጊ ዕዮ ከምኡ እውን ጥዕናን ድሕነትን መሳርሒታት ምክትታል ከም ዝግበረሉ ገሊጹ። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ዕዮ ኣቶ የማነ ገብረ ሚካኤል ድማ ንዕለታዊ ሸቕለት ሰራሕተኛታት ብሓፈሻ ኣብ ሕርሻ ድማ ብፍላይ ዝምልከት መብርሂ ሂቦም። ተሳተፍቲ ብወገኖም ኣብ ሕጊ ዕዮ ሰፊሩ ዘሎ ሕጋጋት ብመልክዕ መጽሓፍ ክዝርጋሕ፣ ተመሳሳሊ ኣስተምህሮታት ቀጻሊ ክወሃብ፣ ከምኡ እውን ዝምድና ኣስራሕቲ ሰራሕተኛታት ጨንፈር ዕዮን ሃኮስእን ክሕይል ተላብዮም። ኣብ ንኡስ ዞባ ኣስማጥ ኣብ ምውሓስ ጥዕና ህጻናት ዘተኮረ መደባት ክታበት ጽቡቕ ውፅኢት የመዝግብ ኣሎ። ሓላፊ ማእከል ጥዕና እቲ ንኡስ ዞባ ነርስ ሙሉእ በይን ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ካብ 9 ክሳብ 17 መጋቢት ካብ 6 ወርሒ ክሳብ 5 ዓመት ዝዕድሚኦም ህጻናትን ቆልዑን ብዝተኻየደ ወፍሪ ኣብ ከባቢታት ሻካ ወግሬት፣ ሔናብ፣ ሸጋሊ፣ ኤራ፣ እምበልዳይን ሃውሽን ኣስታት 6,000 ህጻናት ከም ዝተኸትቡ ገሊጹ። ኣብ ርሑቕ ከባቢታት እቲ ንኡስ ዞባ ብዝተገብረ ምንቅስቓስ ሸፈነ ክታበት 96 ሚእታዊት ከም ዝበጽሐ፣ ንዝያዳ ኣድማዕነት ድማ ዕቱብ ጎስጓሳት ይካየድ ከም ዘሎ ኣብሪሆም። ተገልገልቲ ብወገኖም ትካላት ጥዕና ኣብ መዓልታዊ ስርሐን ይኹን ብመልክዕ ወፍሪ ዘሰላስልኦ ንጥፈታትን ጎስጓሳትን ብዝሓየለ ክቕጽል ተላብዮም። ሓረስቶት ንኡስ ዞባ ሽዕብ ጉልበቶምን ገንዘቦምን ብምውህሃድ ካብ ወርሒ ጥሪ ብዘካየድዎ ወፈራታት ኣብ ዝሓለፈ ክራማት ብውሕጅ ዝተበላሸወ ሕርሻዊ ትሕተ ቅርጺ ጸጊኖም። እቲ ብሓያል ሱታፌ ዝተሰላሰለ ዕማም ክራማት ከበሳ ቅድሚ ምጅማሩ ስለ ዝተዛዘመ ኮረር ዝበለት ማይ ናብ ግራውቶም ንኽትእለ ዓብዪ ኣስተዋጽኦ ከም ዘለዎ እቶም ሓረስቶት ገሊጾም። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ነቲ ዝተሰላሰለ ስራሕ ድሕሪ ምዕዛብ ምስቲ ዝወርድ ዋሓይዝ ኣነጻጺርካ ክረአ እንከሎ ኣኻሊ ስለ ዘይኮነ ናይ ማሽነሪ ደገፍ ክግበረሎም ምስ ዝምልከቶም ኣካላት ምዝራባት ይግበር ከም ዘሎ ሓቢሮም። እዚ ከምዚ ኢሉ እንከሎ ነበርቲ ምምሕዳር ከባቢ ማይላፎ ንኡስ ዞባ ዓዲ ኳላ፣ ምምሕዳር ከባቢ መጻሉ ንኡስ ዞባ ደቀ ምሓርን ከተማ ናቕፋን ኣብ ምዕቃብ ማይን ሓመድን ምውሓስ ጽሬት ኣከባብን ዘተኮረ ኣድማዒ ንጥፈታት የካይዱ ከም ዘለዉ ወኪላት ኤሪና ገሊጾም። እቲ ዕማም ምምድማድን ምዝላይን መሬት ሕርሻ፣ ብፍግረ መሬት ዝተባሕጎገ ናይ ሕርሻ መሬት ምፍዋስን ምጽጋንን መእለይ ውሕጅን የጠቓልል። ተራ መንእሰያት ኣብ ምቁጽጻር ተመሓላለፍቲ ሕማማት ብሓፈሻ ብጾታዊ ርክብ ዝመሓላለፉ ድማ ብፍላይ ክብ ንምባል ዝዓለመ ኣስተምህራዊ ርክብ ብ23 መጋቢት ኣብ ከተማ ባሮንቱ ተኻይዱ። ኣብ መወከሲ ሆስፒታል ዞባ ጋሽ ባርካ ሓላፊ ምቁጽጻር ተመሓላለፍቲ ሕማማት ዶክተር ታሚት እስቲፋኖስ መንእሰያት ንነፍሶም ካብ ተመሓላለፍቲ ሕማማት ነጻ ኮይኖም ንኻልኦት መንእሰያት ኣብ ምስትምሃር ኣድማዒ ኣበርክቶ ክህልዎም ምእንቲ ኣፍልጦኦም ኣብ ጠንቅን ሳዕቤናትን ናይቶም ሕማማት ክብርኹ ከም ዝግባእ ገሊጹ። እዚ ከምዚ ኢሉ እንከሎ ነበርቲ ምምሕዳር ከባቢ ሽዕብ መንሽብ ብሰንኪ ዘይውሑስ ኣከባብን ጉድለት ጽሬትን ዝስዕብ ጥዕናዊ ጸገማት ንምውጋድ ብሚኒስትሪ ጥዕና ዝወሃቦም ጎስጓስን ኣስተምህሮታትን ዝምዝገን ውፅኢት ከም ዝተረኽቦ ሓቢሮም። ምስ ዜናታት ውሽጢ ሃገር ኢኹም ጸኒሕኩም። ድሕሪ እዛ መሰጋገሪት ንዜና ወጻኢ ክንምለስ ኢና። ዜና ወጻኢ። ፕሬዚደንት ዓብዱልፈታሕ ኣልሲሲ ኣብ ፕሬዚደንታዊ ምርጫ ግብጺ ብዓብላሊ ብልጫ ድምጺ ከም ዝተዓወተ ሜና ዝተባህለ ወግዓዊ ማዕከን ዜና እታ ሃገር ትማሊ 29 መጋቢት ኣማሲኡ ኣፍሊጡ። ብመሰረት ኣፈናዊ ውጽኢት ናይቲ ካብ 26 ክሳብ 28 መጋቢት ዝተኻየደ ምርጫ፣ ፕሬዚደንት ኣልሲሲ 92 ሚእታዊት ድምጺ ከም ዝረኸበ እዩ ዝቃላሕ ዘሎ። ኣብዚ ምርጫ ካብቶም ኣስታት 60 ሚልዮን ከድምጹ ዝኽእሉ ግብጻውያን፣ እቶም ኣስታት 23 ሚልዮን ማለት 40 ሚእታዊት ከም ዘድመጹ ማዕከናት ዜና ግብጺ ኣፍሊጠን። ቀንዲ መወዳድርቲ ፕሬዚደንት ኣልሲሲ ዝነበረ ሙሳ ሙስጠፋ ሙሳ ድማ 3 ሚእታዊት ድምጺ ጥራይ ከም ዝረኸበ እውን ተገሊጹ። ወግዓዊ ውጽኢት ናይቲ ምርጫ ዝመጽእ 2 ሚያዝያ ክግለጽ ምዃኑ ተሓቢሩ። ፕሬዚደንት ዓብዱልፈታሕ ኣልሲሲ ኣብ 2014 ኣብ ዝተኻየደ ፕሬዚደንታዊ ምርጫ 96 ሚእታዊት ድምጺ ብምርካብ ከም ዝተዓወተ ይፍለጥ። ሩስያ ብምኽንያት ጉዳይ ምስማም ኣብ ብሪጣንያ ዝነብር ሩስያዊ ሰላይ ሓያሎ ሃገራት ኣሰር ብሪጣንያን ኣሜሪካን ብምኽታል ንዝወሰደኦ ዲፕሎማሰኛታታ ናይ ምስጓግ ስጉምቲ ተመጣጣኒ መልሰ ግብሪ ክትህበሉ ምዃና ብ29 መጋቢት ኣፍሊጣ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ኣብ ዝሃቦ መግለጺ፣ ኣሜሪካ 60 ዲፕሎማሰኛታት ሩስያ ብምስጓጓ፣ 60 ዲፕሎማሰኛታታ ኣብ ውሽጢ ሓደ ሰሙን ካብ ሩስያ ክወጹ ምዃኖም ገሊጹ። ሚኒስተር ላቭሮቭ ወሲኹ፣ ዲፕሎማሰኛታት ናይተን ካልኦት ሃገራት ክወጹ ትእዛዝ ከም ዘመሓላለፈ እውን ሓቢሩ ኣሎ። ከም መልሰ ግብሪ ናይቲ ምምሕዳር ዋሽንግተን ኣብ ከተማ ሲያትል ንዝርከብ ቆንስል ሩስያ ናይ ምዕጻው ዝወሰዶ ስጉምቲ፣ ሚኒስትሪ ጉዳያት ወጻኢ ሩስያ እውን ኣብ ከተማ ሴንት ፒተርስበርግ ዝርከብ ቆንስል ኣሜሪካ ክዕጾ ትእዛዝ ኣመሓላሊፉ ኣሎ። ብመሰረት መግለጺ ሚኒስትሪ ጉዳያት ወጻኢ ሩስያ፣ እተን ገለ ካብ ዲፕሎማሰኛታተን ካብ ሩስያ ዝስጎጉ ሃገራት ፈረንሳ፣ ጀርመን፣ ፖላንድ፣ ዩክሬን፣ ዴንማርክ፣ ኣልባንያን ስጳኛን ይርከበአን። ሩስያ ኣቐዲማ ከም መልሰ ግብሪ ናይቲ ብሪጣንያ ኣብ ልዕሊ 23 ዲፕሎማሰኛታታ ዝወሰደቶ ናይ ምስጓግ ስጉምቲ፣ 23 ዲፕሎማሰኛታት ብሪጣንያ ምስጓጓ ይዝከር። ኣፈኛ ሚኒስትሪ ጉዳያት ወጻኢ ኣሜሪካ ነቲ ብሩስያ ዝተወስደ ስጉምቲ ኣመልኪታ ኣብ ዝሃበቶ መግለጺ፣ ነቲ ተፈጢሩ ዘሎ ምትፍናን ብዲፕሎማስያዊ መዳይ ንምፍትሑ ድልየት ከም ዘይብላ ዘነጽር ምዃኑ ብምጥቃስ፣ ኣሜሪካ ተወሳኺ ስጉምቲ ክትወስድ ተኽእሎታት ከም ዘሎ ኣሚታ። በዚ ድማ ብጉዳይ ምስማም ናይቲ ኣብ ብሪጣንያ ተሰዲዱ ዝነብር ሩስያዊ ሰላይ ዝነበረ ዝተፈጥረ ዲፕሎማስያዊ ወጥሪ ኣብ ዝሓጸረ እዋን ክፍታሕ ዘሎ ተኽእሎታት ትሑት ምዃኑ ይግለጽ ኣሎ። ኣሜሪካ፣ ብሪጣንያ፣ ዩክሬን፣ ካናዳ፣ ጀርመን፣ ፈረንሳን ፖላንድን ዝርከበን 25 ሃገራት ብጠቕላላ 140 ዲፕሎማሰኛታት ሩስያ ከም ዝሰጎጋ ጸብጻባት ይጠቕሱ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ኣብ ሶርያ ኣዋፊራቶ ዘላ ሰራዊት ኣብ ዝሓጸረ እዋን ጠቕሊላ ከተውጽኦ ምዃና ብ29 መጋቢት ገሊጹ። ፕሬዚደንት ትራምፕ ኣብ መግለጺኡ ኣብ ሶርያ ኣብ ልዕሊ ሽበራዊ ጉጅለ ዳዕሽ ዝተኻየደ ቃልሲ ሰሚሩ ስለ ዘሎ፣ ሃገሩ ነቲ ወተሃደራዊ ወፍሪ ንካልኦት ሃገራት ብምግዳፍ ኣብ ዝሓጸረ እዋን ጠቕሊላ ከም እትስሕብ ኣረጋጊጹ። ኣሜሪካ ኣንጻር ኣብ ዒራቕን ሶርያን ዝንቀሳቐሱ ዝነበሩ ሽበራውያን ሓይልታት ብኣሽሓት ዝቑጸር ሰራዊት ብምውፋር ብነፈርቲ ዝተሰነየ ደብዳባት ከተካይድ ምጽንሓ ይፍለጥ። ፕሬዚደንታት ሰሜንን ደቡብን ኮርያ ቀጥታዊ ርክብ ዘካይድሉ ዕለት ዝመጽእ 27 ሚያዝያ ክኸውን ላዕለዎት ሰበ ስልጣን ክልቲአን ሃገራት ኣብ ምርድዳእ በጺሖም። እቶም ሰበ ስልጣን ትማሊ 29 መጋቢት ኣብ ዶብ ክልቲአን ሃገራት ኣብ እትርከብ ናይ ሰሜን ኮርያ ዓዲ ኣብ ዘካየድዎ ርክብ እዮም እቲ ስምምዕ ተበጺሑ። እቲ ኣብ መንጎ ፕሬዚደንታት ኪም ጆንግ ኡንን ሙን ጃኢንን ዝካየድ ርክብ ነቲ ዝጸንሐ ምትፍናን ብምህዳእ ናብ ሰላም ከምርሕ ትጽቢት ከም ዝግበር ተንተንቲ ይእምቱ። ሰሜንን ደቡብን ኮርያ ርክብ መራሕቲ ከካይዳ ድሕሪ 1950ታት እዚ ተወጢኑ ዘሎ ንሳልሳይ ጊዜኡ ምዃኑ ጸብጻባት የረድኡ። እተን ሃገራት ኣብ 2000 ከምኡውን 2007 ርክብ መራሕቲ ከም ዘካየዳ ይፍለጥ። ላዕለዎት ሰብ መዚ ክልቲአን ኮርያታት ነዚ ዝመጽእ 27 ሚያዝያ ዝካየድ ርክብ መራሕቲ ቅድመ ምድላዋት ንምግባር ዝመጽእ 4 ሚያዝያ ከካይዱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ኣብዚ ሰሙን እዚ ምስ ፕሬዚደንት ቻይና ሲ ጂንፒንግ ርክብ ዘካየደ ፕሬዚደንት ሰሜን ኮርያ ኪም ጆን ኡን ዝመጽእ ወርሒ ግንቦት ምስ ፕሬዚደንት ዶናልድ ትራምፕ ተራኺቡ ርክብ ከካይድ ምዃኑ ይንገር። ቅልውላው ሓውሲ ደሴት ኮርያ ንምፍታሕ ጎኒ ጎኒ እቲ ኣብ ዝሓለፈ ወርሒ ለካቲት ኣብ ደቡብ ኮርያ ዝተኻየደ ውድድር ኦሎምፒክ ዝተጀመረ ዲፕሎማስያዊ ርክባት ጽቡቕ ምዕባለታት የርኢ ከም ዘሎ ጸብጻባት ይሕብሩ። ክሮኤሽያ ካብ እስራኤል ዋጋ 500 ሚልዮን ዶላር F-16 ዝዓይነተን 12 ዘመናውያን ነፈርቲ ኲናት ክትሽምት ከም ዝተሰማምዐት ብ29 መጋቢት ሓቢራ። ኣባል ኪዳን ሰሜን ኣትላንቲክ ኔቶ ዝኾነት ክሮኤሽያ ነተን ኣብ ዕጥቃ ዝርከባ ስራሓት ሩስያ ዝኾና ሚግ 21 ዝዓይነተን ነፈርቲ ውግእ በዘን ሓደስቲ ነፈርቲ ክትትክአን መደብ ከም ዘለዋ ኣፍሊጣ ኣላ። በዚ ስምምዕ መሰረት ቀዳማይ ገጽ ምርኽኻብ ኣብ 2020፣ ካልኣይ ገጽ ድማ ኣብ 2022 ክትግበር ምዃኑ ተፈሊጡ ኣሎ። ክሮኤሽያ ኣብ 2009 ኣባል ኔቶ፣ 2013 ድማ ኣባል ኤውሮጳዊ ሕብረት ከም ዝኾነት ይፍለጥ። ኢራንን ኣዘርባጃንን ኩሉ መዳያዊ ዝምድነአን ንምድንፋዕ ተሰማሚዐን። እቲ ስምምዕ መራሕቲ ክልቲአን ሃገራት ብ29 መጋቢት ኣብ ከተማ ባኩ ኣዘርባጃን ኣብ ዘካየድዎ ርክብ እዩ ተበጺሑ። ብመሰረት ስምምዕ እተን ሃገራት ኣብ ጽላታት ንግዲ፣ ሕርሻ፣ ትሕተ ቅርጺ፣ ቱሪዝምን መጓዓዝያን ብሓባር ክሰርሓ እየን። ኣብ መንጎ ክልቲአን ሃገራት ብመገዲ ባሕሪ ካስፒያን ንግዳዊ ልውውጥ ክካየድ ተወጢኑ ከም ዘሎ ዝገለጸ ፕሬዚደንት ኢራን ሓሰን ሮሓኒ፣ እቲ ንግዳዊ ዝምድነአን ንዕአን ጥራይ ዘይኮነ ንኻልኦት ሃገራት ዞባ እውን ኣርባሒ ምዃኑ ገሊጹ ኣሎ። ብዘይካዚ ክልቲአን ሃገራት ኣብ መዳያት ዕደና ነዳድን ባህርያዊ ጋዝን ከምኡ እውን ምውሓስ ጸጥታ ክተሓጋገዛ ከም ዝተረዳድኣ ፕሬዚደንት ሮሓኒ ኣብ ዝሃቦ ጋዜጣዊ መግለጺ ኣረዲኡ። ፕሬዚደንት ሮሓኒ ኣቐዲሙ ኣብ ቱርክሜኒስታን ተመሳሳሊ ርክብ ብምክያድ ሓያሎ ስምምዓት ከም ዘኸተመ ተሓቢሩ። መጥቃዕቲ ሳይበር ዓብዪ ስግኣት ኮይኑሉ ኣብ ዘሎ እዋን ምምሕዳር ከተማ ኒውዮርክ ንነበርቲ ነጻ መሳርሒታት መከላኸሊ ክቕርብ ምዃኑ ኣፍሊጡ። ከንቲባ እታ ከተማ ብ29 መጋቢት ኣብ ዝሃቦ ጋዜጣዊ መግለጺ፣ ምምሕዳሩ ከም ኣካል ናይቲ ከጋጥም ዝኽእል መጥቃዕቲ ሳይበር ንምክልኻል ዝወስዶ ዘሎ ስጉምቲ ንጸጥታን መሰል ብሕትውናን ዜጋታት ንምክልኻል ዝኽእል ንተንቀሳቐስቲ ቴሌፎናት ዘገልግል መተግበሪ ማለት ሶፍትዌር ብነጻ ክዝርግሕ ምዃኑ ኣፍሊጡ። ምምሕዳር ከተማ ኒውዮርክ ነዚ ስጉምቲ ከም ዝወስድ ዝገልጽ ዘሎ ሰሙን ድሕሪቲ ኣብ ልዕሊ ምምሕዳር ከተማ ኣትላንታ ብዝተፈጸመ መባድልቲ ዝሓትት መጥቃዕቲ ሳይበር መርበብ ኮምፒውተራቱ ካብ ስራሕ ወጻኢ ብምዃን ቀርሰንቱ ምቕናይ እዩ። ክኢላታት ኮምፒውተር ምምሕዳር ከተማ ኣትላንታ ምስ ኣኽበርቲ ሕጊ ኣካላት ፈደራላዊ መንግስቲ ኣሜሪካን ብሕታውያን ትካላትን ብምትሕብባር ነቲ ብቐሊል ዘይግመት ክሳራታት ኣውሪዱ ዘሎ መጥቃዕቲ ሳይበር ይምርምሩ ከም ዘለዉ እዩ ዝግለጽ ዘሎ። እዚ ምምሕዳር ከተማ ኒውዮርክ ክዝርግሖ ወጢኑ ዘሎ ጸረ መጥቃዕቲ ሳይበር ሶፍትዌር ንምምሕዳር እታ ከተማ ዓመታዊ ኣስታት 5 ሚልዮን ዶላር ክሓቶ ምዃኑ እዮም ክኢላታት ዝሕብሩ። ናይ መወዳእታ ዜና። ክኢላታት ጃፓን ኩዕሶ ሰኪዔት ክጻወት ዝኽእል ዘመናዊ ሮቦት ኣማዕቢሎም። እቲ 1.9 ሜትሮ ቁመት ዘለዎ ሮቦት ብ28 መጋቢት ምስ ፕሮፌሽናል ተጻዋታይ ኣብ ዘካየዶ ናይ ፈተነ ግጥም ከም ዝተዓወተ ተፈሊጡ። እቲ ሮቦት ንኹለን ካብ ዝተፈላለየ ርሕቀታት ዝፈተነን ኳዕሳሱ ብዘደንቕ ብቕዓት ኣብ ሰኪዔት ብምእታው ንዘለዎ ብቕዓት ኣመስኪሩ። ኣብዚ እዋን እዚ ኣብ ዝተፈላለየ ንጥፈታት ዝሳተፉ ሮቦታት ብብዝሒ ይምዕብሉ ምህላዎም ዝፍለጥ እዩ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣብ መንጎ ሸውዓተ ጋንታት ቀዳማይ ዲቪዥን ዝካየድ ዘሎ ሻምፒዮና ግጥማት ኩዕሶ እግሪ ከተማ ባጽዕ 2017/18 ዝሓለፈ ሓሙስ 28 መጋቢት ቀጺሉ። ኣብቲ መዓልቲ ድማ ኣብ መንጎ ጋንታት ሲሚንቶን ዶልፊንን ሓይሊ ባሕርን ሓይሊ ኤሌክትሪክን ግጥማት ተኻይዱ። ካብ ሰዓት 2 ድሕሪ ቀትሪ ዝጀመረ ግጥም ፈለማ ንሜዳ ዝኣተዋ ሲሚንቶን ዶልፊንን ኮይነን ዓብላልነት ጋንታ ሲሚንቶ ዝተረኣየሉ እዩ ነይሩ። ኣብ ናይ ቅድሚ ዕረፍቲ ጸወታ ሲሚንቶ ኣብ መበል 38 ደቂቕ ካብ መሰረት መንግስተኣብ ብዝረኸበታ ሸቶ 1-0 መሪሓ ወፂኣ። ድሕሪ ዕረፍቲ ሲሚንቶ ንሜዳ ምሉእ ብምሉእ ብምቁጽጻር ብተኽለወይኒ ነጋስን ተመስገን ኣብርሃን ኣብ መበል 65ን 84ን ደቂቕ ክልተ ሸቶታት ወሲኻ። ዶልፊን ዝተነጽፈላ ጋግ ክተጽብብ እኳ እንተዘይከኣለት መእተዊት ገዛ ሓንቲ ሸቶ ኣብ መበል 79 ደቂቕ ብመንገዲ መሓመድ ስራጅ ኣመዝጊባ። ጸወታ ድማ ብዓወት ጋንታ ሲሚንቶ 3 ብ1 ተዛዚሙ። ስዒቡ ዝተኻየደ ግጥማት ኣብ መንጎ ጋንታት ሓይሊ ባሕርን ሓይሊ ኤሌክትሪክን እዩ። ጸወታ ካብ ብፈለሙ መሳጥን ተዓዘብቲ ዘሰራሰረን ምሉእ ዕብለላ ሓይሊ ኤሌክትሪክ ዝተረኣየ ነይሩ። ከም ውፅኢቱ ድማ መሓመድ ገረድን ዳንኤል ሃይለን ናይ ሓይሊ ኤሌክትሪክ ኣብ መበል 29ን 38ን ደቂቕ ኣከታቲሎም ክልተ ሸቶታት ኣመዝጊቦም፣ 2-0 ድማ ንዕረፍቲ ኮይኑ። ድሕሪ ዕረፍቲ ሓይሊ ባሕሪ ዝተመዝገባ ሸቶታት ንምምላስ ብዙሕ ስለ ዝፀዓረት ኣብ ናይ 2 ደቂቕ ፍልልይ ኣብ መበል 56ን 59ን ብመንገዲ ቢንያም መንግስተኣብ ክልተ ሸቶታት ኣመዝጊባ። ተጻወትቲ ሓይሊ ኤሌክትሪክ ግና ኣብ ልዳት ኣንጻር ጋንታ ብተደጋጋሚ እንተተጸግዑ ብዙሕ ዕድላት ኣባኺኖም። ጸወታ ድማ ማዕረ 2 ብ2 ተዛዚሙ። እዚ ከምዚ ኢሉ እንከሎ ዝሓለፈ ሰንበት እውን ናይ ሻምፒዮና ጸወታ ተኻይዱ እዩ። ኣብዚ ግጥማት ቦሊካን ምስ ሓባብ 0-0 ክፈላለያ እንከለዋ ሓይሊ ባሕሪ ድማ ንቀይሕ ኮኮን 1-0 ኣፋንያታ። ሎሚ ዓመት ኣብ ሩስያ እቲ እንግዶ ግጥማት ኩዕሶ እግሪ ዋንጫ ዓለም 2018 እንግሊዛዊ ዳኛ ዝበሃል ኣይክህሉን እዩ። ኣብዚ ኣብ ሃገር ሩስያ ዝእንገድ ግጥማት ኩዕሶ እግሪ ኣብ ታሪክ ዋንጫ ዓለም ድሕሪ 1938 ንፈለማ እዋን እንግሊዛዊ ንጸወታ ዝዳኒ ኣይተመርጸን። ፊፋ ነዚ ኣብ ሩስያ ዝካየድ ዋንጫ ዓለም 36 ደያኑ ብወግዒ ነዚ ግጥማት ክመርሑ ሓርዩ ይርከብ። እንተኾነ ካብዚኦም ተወላዲ እንግሊዝ፣ ስኮትላንድ፣ ዌልስን ሰሜን ኣየርላንድን ዘጠቓለሉ ደያኑ ክምረጹ ይከኣሉን። ኣብ ናይ ፊፋ ዝርዝር ኣስማት ክሳብ ዓመት 2016 ኣብዚ ሕጂ እዋን ንፕሪምየር ሊግ ረጥሪጡ ኣካየዲ ደያኑ ናይ ስዑድ ዓረብ ኮይኑ ዝነጥፍ ዘሎ ማርክ ክላተንበርግ ጥራዩ ልዕሊ ካልእ እንግሊዛዊ ዳኛ ናይ ምምራጽ ዕድል ረኺቡ ነይሩ። እንተኾነ ኣብዚ ሕጂ እዋን ክሰልጦ ኣይከኣለን። ማሕበር ኩዕሶ እግሪ ንፊፋ ካልእ እንግሊዛዊ ዳኛ ክሓጽዩ ሕቶ እኳ እንተቕረቡ ሕቶኦም ግና ተነጺጉ እዩ። ብዘይካዚ ኣብዚ ናይ ሎሚ ዓመት ዋንጫ ዓለም ካብቶም 63 ዝተመርጹ ተሓጋገዝቲ ደያኑ እንግሊዛዊ ከም ዘይርከቦም ተገሊጹ። እንተኾነ ኣብ ናይ ተሓጋጋዚ ተንቀሳቓሲ ናይ ቴክኖሎጂ ስእሊ ግና ሓደ እንግሊዛዊ ናይ ምምራጽ ዕድል ረኺቡ እዩ። እንግሊዛዊ ዳኛ ሆዋርድ ዌብ ኣብ ናይ መወዳእታ ክልተ ግዜ ዝተኻየደ ግጥማት ዋንጫ ዓለም ናይ 2010ን 2014 ንሃገር ወኪሉ ክሳተፍ ክኢሉ ነይሩ እዩ። ኣብዚ ናይ ሎሚ ዓመት ዋንጫ ዓለም 2018 ሽዱሽተ ኣፍሪቃውያን ደያኑ ተመሪጾም ድማ ይርከቡ። ነዚ ናይ ሎሚ ዓመት ዋንጫ ዓለም 2018 ዝኾኑ ናይ ደያኑ ምመያ ማርቲን ኣትኪንሰን፣ ስቱዋርት ኣትወል፣ ሮበርት ማድለይ፣ ሚካኤል ኦሊቨር፣ ክሬግ ባውሰን፣ ኣንቶኒ ቴይለር፣ ፓውል ቴርናይን እዮም ብፊፋ ኮሚቴ ደያኑ ክኾኑ ተረቒሖም ዘለዉ እዮም ኣካይዶሞም። ብርክት ዝበላ ክለባት ኩዕሶ እግሪ ናይ ዝተፈላለያ ሃገራት ተጻወቲ ንምግዛእ ኣዒንተን ናብ ዝተፈላለየ መኣዝናት ኣዚረን ኣለዋ። ቸልሲ ነቲ ናብ ማንቸስተር ዩናይትድ ክግዕዝ ምዃኑ ካብ ነዊሕ እዋን ኣትሒዙ ክዝረበሉ ዝጸንሐ ጋሬት ቤል ናብ ሜዳ ስታንፎርድ ብሪጅ ንምስጋር ተበግሶ ወሲዳ ምህላዋ ዶን ባሎን ዝተባህለት ምንጪ ሓቢራ። ብዘይካዛ ኣብ ናይ ዝመጽእ ዓመት ስፖርት ግጥማታ ሓይላ ንምቕራብ ብዛዕባ እቲ ዌልሳዊ ተጻዋታይ ብዝምልከት ነቲ ፕሬዚደንት ክለብ ሪያል ማድሪድ ዝኾነ ፍሎረንቲኖ ፔረዝ ንምስዳዕ ተቐዳምነት ሂባ ትሰርሓሉ ምህላዋ እያ እትገልጽ። እንግሊዛዊት ቸልሲ ኤደን ሃዛርድ መጻኢኡ ናብ ሪያል ማድሪድ ይመስል ብምህላው እያ ከም ቅያር ናቱ ናብ ጋሬት ቤል ኣማዕድያ ዘላ። ባርሴሎና ኣብቲ ጸገም ከም ዘለዉ ዝጥቀስ መስመር ጋንታ ፍታሕ ንምምጻእ ንኣንቶኒዮ ግሪዝማን ናብ ሜድኣ ከተምጽኦ ሓሲባቶ ዘላ መደብ እንተፈሺልዋ ንብራዚላዊ ዊልያን ከም መተካእታ ናቱ ኣዒንታ ኣንቢራትሉ ምህላው እያ ዶን ባሎን እትገልጽ። ብራዚላዊ ዊልያን 50 ሚልዮን ፓውንድ ዝተመን ከም ምዃኑ መጠን ድማ ኣብ ዋግኡ እውን ካብታ ቀዲማ ጠሚታቶ ዝጸንሐት ፈረንሳዊ ሕስር ዝብል ምዃኑ እውን ነታ ጋንታ ክትገዝኦ ዝደፋፍኣ ምዃኑ እያ ወሲኻታ መርበብ ሓበሬታ ኣረዲኣ። ሓደ ካብ ዝበለጹ ተጻወትቲ ፈረንሳዊት ክለብ ሓደ ፈረንሳ ንዝኾነት ፓሪስ ሴንት ጀርሜን ሃተም ቤን ኣርፋ ውዕሉ ኣብዚ ክረምቲ ምስ ኣብቅዐ ካብታ ጋንታ ክለቅቕ ምዃኑ ኣብሪሁ። ንሱ ኣብ መርበብ ሓበሬታ ኢንስታግራም ዝመጽእ ዘሎ ምስ ፒኤስጂ ዝነበሮ ኮንትራት ከብቅዕ እዩ። ከቢድ እዩ፣ ምኽንያቱ ንማልያ እዛ ጋንታ ወደ ዝተጻወትኩለን እዋናት ኣዝየን ጥዑማት እየን ነይረን። ምስ ደቂ ጋንታይ ዘሕለፍኮ ህይወት ፍጹም ዘይርሳዕ እዩ። ኣብ ልዕሊ ንዘርኣዩ ፍቕሮምን ሓልዮቶምን ናይ ደገፍቲ ድማ ብልቤ ዘመስግን ክብል ኣብታ ጋንታ ከም ዘይጸንሕ ዘመሓላልፍ መልእኽቲ ኣስፊሩ። ፈረንሳዊ ሃቲም ቤን ኣርፋ ካብ ፒኤስጂ ወጺኡ ናብ የነትን ጋንታ ከም ዝኸይድ ክሳብ ሕጂ ኣይሓበረን ዘሎ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሰላም።